ከልዕልያ ጓለይ። እውይ፣ ዘይስማዕ እኳ ጸኒሐ ምቁረይ። ደሓን ዲኻ ደኣኸ? ኣቲ ትማሊ ብሓንሳብ ከነምሲ ከለና ዜና ሓሊፍና። ጽባሕ ኩሉ ትካላት ክዕጾ እዩ ብሰንኪ እዚ ወያል ሕማም። ስለዚ ክዳውንቲ ገለ ክንመርጽ፣ ቬሎ ክትገዝእን ገለ። ነተን መሓዙት ደውልለን እሞ ድሕሪ ፍርቂ ሰዓት ኣብ ኣፍ ደገ ካፕሮላ ንራኸብ። እውይ፣ ኣቶ ታይ ኢኻ ትብል? እዛ መርዓና ምስ ኣተወት? ግዜ የለን፣ ሕጂ ቀልጥፊ ጥራይ ሒዝክየን ምጺ ነተን መሓዙትኪ። ሄሎ ሄለነይ። ሄሎ ሰምሃረይ፣ ከመይ? ኣቲ ሰምሃረይ፣ ጓሓፍ እንድዩ ተደፊኡኒ። ጽባሕ ኩሉ ትካላት ክዕጾ ኢሎምና። ስለዚ ሎሚ ክዳውንቲ ክንመርጽ ንበዓል ኣድያም ሒዝክየን በጃኺ ድሕሪ ፍርቂ ሰዓት ኣብ ኣፍ ደገ ካብሮ ንራኸብ። ኣይኣምነክን እየ። እንታይ ትብሊ ጓለይ? እውይ፣ ይሓጽብ እየ ኸኣ ዘለኹ። በሊ ደሓን፣ ክድውለለን እየ እሞ ክንመጽእ ኢና ሕጂ። ዋይ፣ እዛ ስልኪ ኸኣ ተድህላ። ሃሎ። ማማ፣ ፊልሞን እየ። ስምዕኒ። ብምኽንያት ኮሮና ካብ ጽባሕ ኣትሒዙ ናይ ሰባት ምንቅስቓስ ስለ ዘየለ፣ ነታ ስዋ ትጸሙቕን ነታ ጸብሒ ትሰርሕን ሎሚ ደዊልኪ ገዛ ከም ዝሓድራ ግበሪ፣ ምሳና ክቕንያ ኣለወን። ዋይ፣ ኣታ እንታይ ኢኻ ትብል ዘለኻ? ኣበይ ክቕንየን ኢኻ ደሊኻ? ንባዕልና እኮ መሕደሪ ዘይብልና። ንሰን ከ ደቀንን ሓዳርን ገዲፈን ከመይ ገይረን ሕራይ ክብላኒ ደሊኻ? ኣቲ ማማ፣ እንታይ ደኣ እሞ ክንገብር? ሕጂ ናብ ዝኾነ መዓልቲ ከነሰጋግሮ ኣይንኽእልን ኢና። ከምኡ ትሓስቢ ከይትህልዊ። ኣንታ ወደይ፣ ኣቦኻ መጺኦም ኣለዉ፣ በል እስከ ክንመያየጥ ጽናሕ። ኣራኽበኒ እስከ ሕራይ ምስ ባባ። ሕራይ እንካ፣ እንኩም ወድኹም እዩ። ሃሎ ፊልሞን። ሃሎ ባባ፣ ብሰንኪ ኮሮና ጽባሕ ኩሉ ትካላት ክዕጾ እዩ። ሎሚ ብዝተኻእለ ናይ ዳስ ንብረትን መሸለምን ተኻሪና ገዛ ክሓድር ኣለዎ። ኣነ ኸኣ ክዳውንቲ ናይ መርዓውቲ ገለ ክገዛዝእ እኸይድ ኣለኹ። ኣታ ቆልዓ በስመኣም ዘይትብል። ክንድዚ ጸደፍደፍ ናብ ገደል ከየጽድፈካ። ካልእ ከኣሲ እቲ ኣዋጅ ውራይ ኣይትግበሩ እዩ ዝብል ዘሎ። ሕጂ ክሰምዖ ጸኒሐ። ዳስ ተኺልካ ኸ ኣበይ ኮንካ ኢኻ ውራይ ክትገብር? ጥዕና ኣለካ ድዩ? ባባ፣ ሕጂ ክንመላለስ ግዜ የብልናን። ጥራይ ተኻረዮ እሞ እንታይ ንገብር ዳሕራይ ንመያየጠሉ። ቻው። ኣንታ እዚ ቆልዓ ሕማም ሒዝልና ክመጽእ እዩ። ነዛ ነብሱ ዘይሓልየላ እንተኾይኑ ንዓና ከ ኣይሓልየልናን ማለት ድዩ? ወላ ዓመት ደንጊ ተተመርዓዊ እንታይ ጸገም ስለ ዘለዎ እዩ? ኣብኡ ይኮነን ድዩ ክጸንሖ? ኣታ ኣነ ከማን ስራሕ ሒዘ ጸኒሐ ሃንደበት እዮም ምጽ ኢሎሙኒ። ኣቲ ንኹልና ከምኡ እዮም ኢሎምና። ዋእ፣ እንታይ ደኣ ዓይንኺ ቀይሑ? ውይ፣ ኣታ ኣነስ ካብ ትማሊ ጽቡቕ የለኹን። ከም ገለ ተጸሊኡኒ እዩ ዘሎ። ሰዓል እያ ትኸውን ትኽእል። በቃ ከምኡ እያ ትገብረኒ። ክትጀማምረኒ ከላስ ከምኡ እያ ትገብረኒ። ዋእ፣ ኣቲ ጓል ኮሬ ከይትኸውን። ኣባ ዓርከይ፣ ንኣሽቱ ኮሬ ቀርቦምኒ ኢሎም ኣይትፍራሕ። ክንደይ መንእሰይ ድያ ትቑጸ ደላ? እሞ ሓበሬታ ውሒዱካ ኣሎ በለኒ። ፊሊሞን መጺኡ እኒሀለካ በል። ኣታ ደንጒናኩም ዶ? ኣታ እንታይ ደኣ ኣብዚ ገቲርካና? ባዕ! ኣታ ገዛ ደዊለ ጸኒሐ ሳክት ክንካታዕ ጸኒሕና በቃ። እዛ እንታይ ከዳ ምስ ስድራ ኣባይስኩም? ኣንታ እታ ጸማቒት ስዋ፣ ሰራሒት ጸብሒ፣ ሓራዶ፣ ናይ ዳስ ንብረት ኩሉ ተቐሪቡ ክሓድር እንተበልክዎም ዘረባ ገይሮምለይ ገዛ። ብዝኾነ እዚ ይጽንሓልና፣ ብዛዕባ ዘምጻና ንግበር በጃኹም። እዛ መርዓኹም ካብ ትሕሰብሲ ሓደ ቆልዓ ወሊድኩም ምሃለኹም። ኮሮና ዶ ሓቀይ ተፈታቲኑኩም? ኣታ ንስኻትኩም ስቕ ኢልኩም ኢኹም። እንታይ ይገድሰኩም እዩ? ምእንቲ ርእሱ ጥዑይ ዘመን ኣይኮነን ዘለናዮ፣ ኣሕጽር ኣቢልኩም ዘይትውድእዎ። ውይ፣ እንታይ ናባ እሞ ኣሎና ኢልናኩም? ሄሎ፣ ኣይትሕረቕ እባ እሞ፣ ኣነ እኮ ሓልዮት እዩ ኣዛሪብኒ። ምኽንያቱ ዳግማይ ትንስኤ ዝተመርዓወት መሓዛና ቆልዓ ወሊዳ ትጥመቕ ኣላ። ንስኹም ድማ ከተጋፍሑ ኢልኩም ግዜ ትወስዱ ኣለኹም ማለት እየ እምበር ካልእ ኣይኮነን። እስከ ግደፋና ሕጂ ዘምጻና ንግበር። ጽባሕ ክዕጾ ስለ ዝኾነ ጉያ ጉያ ኢልና ሎሚ ወዲእና ንሕደር በጃኽን። ፊሊ፣ ጽቡቕ ጌርካ ተረዲእካዮ ዲኻ እቲ ወጺኡ ዘሎ መምርሒ? ዝኾነ ውራይ ክግበር የብሉን እዮም ዝብሉ ዘለዉ። እዚ ክልተ ሰለስተ ወርሒ ተተጸበና እንታይ ከይንኸውን ኢና? ኣይ፣ ንስኺ ኸኣ ካብዞም ዓበይቲ ዘይትሕሺ ኢኺ። ጥራይ እቲ ዘድሊ ቀራሪብና ንሕደር እምበር መርዓ ከመይ ጌርና ነሕልፎ ጸገም ኣይኮነን። ሓቂ ኣሎ ፊሊ። ንኣብነት፣ ኣብ ክንዲ ኣብ ዳስ ነቲ ዓቢ መኽዘንና ሸሊምና ድምጺ ንደገ ከም ዘይወጽእ ጌርና ከነዳልዎ ኢና። ስለዚ ሕጂ ዘድልየና መሸለምን ጽቡቕ ዝጻወት ሙዚቀኛን እዩ። እዚ ኸኣ ሎሚ እዩ ክውዳእ ዘለዎ። ጽቡቕ ኣለኺ ሄሉየ፣ ንሕና ኸኣ ሕጊ ኣኽቢርና ሰፊሕ ዳስ ሰሪሕና ሰብ ከክልተ ሜትሮ ተረሓሒቑ ከም ዝስዕስዕ ከም ዝበልዕን ንገብር ምሽ? ኩዳ ክስዕስዑ ዝደልዩ ድማ ነዊሕ ገመድ ጌርና ከክልተ ሜትሮ ቁጻር ጌርና ነታ ገመድ ሒዞም ከም ዝስዕስዑ ንገብር። ከመይ እዚ ሓሳብ? ኣቱም ሰባት ትሓልሙ ዲኹም ዘለኹም? ካብ ሕማም ዲኹም ትሕብኡ ዘለኹም ወላስ ካብ ኣዋጅ? ምግባርኩም ዘይተርፍ ደኣ ክሳብ ሕጂ እንታይ ክትገብሩ ጸኒሕኩም? ኣታ በዓል ሽደንከ ስቕ ዲኹም ትብሉ? ደሓን ሕጂ ዘረባ ይጽንሓልና እሞ ንኸይድ ባድላን ቬሎን ንግዛእ፣ ክዳን መሓዙት ከኣ ብድሕሪኡ። ሄሎ ሄለነይ፣ ወዲእክን ዶ? እወ ወዲእና ፊለይ፣ ግን ኣዱ ከቢድዋ ኣሎ፣ ብጃኹም ቀልጢፍና ገዛ ነብጽሓያ። ኣብታ ዝገደፍኩምና ድኳን ኣለና። እውይ ኣዱየ፣ ሄሎ፣ ኣምቡላንስ ወይ ገለ በጃኺ ጸውዒ፣ ኣዱ ወዲቓትኒ። ኣዱ፣ ኣዱ! እውይ ኣዱ፣ ኣቲ እንታይ ደኣ ኮይና? ደሓን ዶ ኣይጸንሐትን? እይ ደኣ ደሓን ዲኽን? እውይ ኣታ ፊለይ፣ ኣዱ እንድያ ሃለዋታ ኣጥፊኣ። በጃኻ ንዓ ገለ ግበር ሕክምና ክንወስዳ። በሊ ምስኣ ጽንሒ ሄሉ ሓፍተይ፣ ምስኣ ጽንሒ፣ ኣምቡላንስ ክድውል እየ ኣነ። ፊለይ፣ እቲ ንብረት ሜሮን ሓውኻ ወሲድዎ ዶ? ኣቲ ሱስ ወሲድዎ እዩ ናይ ኣድያም ደኣ እምበር፣ እንታይ መዓት እዩ ወደይ፣ ጸገም ኣብ ልዕሊ ጸገም ይደራረበካ። ኣታ እንታይ እያ ኮይና ንስኻ ቁሩብ ብጉንፋዕ ከምዚ ትኸውን? ኣታ ብቕንያቱ ከምኡ እያ ክትብል ቀንያ፣ ሕጂ እያ በርቲዓታ። ዶክተር መጺኡ መስለኒ፣ ንሕተቶ በል ንኺድ። ዶክተር፣ ኣድያም ከመይ ኮይና? እዛ ሕጂ ሃለዋታ ኣጥፊኣ ዝኣተወት። ኣብ ዘለኽዮ ኮንኪ እሞ ተዛረብኒ። ኩላትኩም ኣለኹም ዲኹም ምስኣ ዝጸናሕኩም? እወ ኣለና ዶክተር፣ ደድሕሪ ኣምቡላንስ ኢና እኮ ጎይና መጺና። ሰላም፣ ኣቶ ሓድሽ ዲኹም? እወ፣ እወ፣ ናይ ደሓን ዲኹም ደኣ? ጓልኩም ኣድያም ኮሮና ስለ ዝተረኽባ ናብ መወሸቢ ማእከል ከይዳ ኣላ። ንስኹምን ስድራኹምን ድማ ክሳብ ተመርሚርኩም ኩነታትኩም ዝንጸር ምስ ስድራኹም ናብኡ ኢና ክንወስደኩም። እዋይ፣ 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 እብል ነይረ እንዴ፣ እብል ነይረ። ኣጆኹም፣ ኣይትሰንብዱ ጥራይ። ንኻልኦት ከይትልክሙ፣ ዘድሊ ሕክምናዊ ሓገዛት ንኽትረኽቡን ኢና ክንወስደኩም መጺና። ስለዚ ዋላ ሓንቲ የድልየኩምን'ዩ፣ ገዛኹም ዓጺኹም ጥራይ ተበገሱ። እዛ ቆልዓስ ነዚኣ ገይራ፣ እዚ ኩሉ ፈቐድኡ ኮለል ክትብል ከላ እኮ ነግራ ነይረ። ንዓና ሕለይ፣ ዳትኪ ባዕልኺ ትፈልጢ ኢለየ እኮ። ፈጣሪ ምስቶም ዝወጹ ውጽኣና። እዋይ ኣነ፣ እዋይ ኣነ። ኣቦይ ሓድሽ፣ ንስኹም ጥራይ እኮ ኣይኮንኩምን። ነቶም ምስኣ ዝነበሩ ኩሎም ከምኡውን ንስድራ ቤቶም ወሺብናዮም ኢና። ንስኹም ኢኹም ተሪፍኩምና፣ ንኺድ ሕጂ። ሰኣን ምጥንቃቕሲ፣ ኣይ፣ በሉ ጽንሑ ንበዓልቲ ቤተይን ደቀይን ክጽውዖም። ጽርሃ! ኣቲ ጽርሃ!